ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 16 መጋቢት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር። ፈለማ ኣርእስተ ዜና። ኣብ ዓዲ ቀይሕን ሰንዓፈን መስርሕ ምምሃርን ምስትምሃርን ብቋንቋ ኣደ ንምሕያል ዋዕላ ተኻይዱ። ኣብ ገማግም ሩባ ሕዳይ ጀራዲን ዘልምዑ ዘለዉ ሓረስቶት ዘተባብዕ ምህርቲ ይረኽቡ ኣለዉ። ኣብ ከተማ ሓጋዝ ንመምርሒታት ግብሪ ዝምልከት ርክብ ተኻይዱ። ኣሜሪካ ንሰብ መዝን ጉጅለታትን ሩስያ ዕላማ ዝገበረ ሓድሽ በይናዊ እገዳ ኣጽኒዓ። ሚኒስተር ጉዳያት ወጻኢ ሰሜን ኮርያ ኣብ ሽወደን ናይ ስራሕ ምብጻሕ ይፍጽም ኣሎ። መንግስቲ ኮሎምቢያ ምስ ተቃዋሚ ሓይሊ ELN ዘካይዶ ዝርርብ ሰላም ዳግም ኣበራቢርዎ። ዝርዝር ዜና። ኣብ ከተማታት ዓዲ ቀይሕን ሰንዓፈን መስርሕ ምምሃርን ምስትምሃርን ብቋንቋ ኣደ ንምሕያል ዝሕግዝ ዋዕላታት ተኻይዶም። እቲ ብ6ን 7ን መጋቢት ዝተቓንዐ ዋዕላታት ተሳታፍነት ተምሃሮ ብቋንቋ ኣደ ኣብ ዝምህራ ኣብያተ ትምህርቲ ብሓፈሻ፣ ተሳታፍነት ደቂ ኣንስትዮ ድማ ብፍላይ ዝዓብየሉ ባይታ ንምጥጣሕን ተራ ሕብረተሰብ ክብ ንምባልን ዝዓለመ እዩ ነይሩ። ተሳተፍቲ ዋዕላ ኣብቶም ቀንዲ ጠንቂ ዋሕዲ ተሳታፍነትን ምቁራፅን ተምሃሮ ብፍላይ ኣብ ካልኣይ ደረጃ ኮይኖም ዘለዉ መርዓ ትሕቲ ዕድመ፣ ድኹም ተራ ወለድን ጸለውቲ ኣካላትን ከምኡ እውን ንቕሓት ሕብረተሰብ ብሰፊሑ ከም ዘተዩ ወኪላት ኤሪና ሓቢሮም። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብተዝጊ ኪዳነ ኣብ ዘስምዖ ቃል፣ መንግስቲ ኣዋዲድዎ ዘሎ ኣብያተ ትምህርቲ ሸትኡ ንኽወቅዕ ኣብ ሕብረተሰብ ዝካየድ ጎስጓሳት ክሕይል ከምኡ እውን ምቁራፅ ካብ ማኣዲ ትምህርቲ ክግታእ ኣተሓሳሲቦም። ተሳተፍቲ ኣብ መወዳእታ ራሕቂ ዝፈጥሮ ጸገማት ንምፍታሕ ዓድታት ክጥርነፋ፣ ኣሕደርቲ ኣብያተ ትምህርቲ ክህነጻ ከምኡ እውን ጥቕሚ ትምህርትን ሳዕቤናት መርዓ ትሕቲ ዕድመን ዘብርህ ሰሚናራት ብሰፊሑ ክካየድ ርእይቶ ኣቕሪቦም። ኣብ ገማግም ሩባ ሕዳይ ንኡስ ዞባ ናቕፋ ጀራዲን ዘልምዑ ዘለዉ 45 ሓረስቶት ምምሕዳር ከባቢ በያን ንጸጋታት ናይቲ ሩባ ብግቡእ ስለ ዝተጠቕምሉ ዘተባብዕ ምህርቲ ይረኽቡ ከም ዘለዉ ገሊጾም። እቶም ሓረስቶት ንኤሪና ኣብ ዝሃብዎ ሓበሬታ ብዝረኽብዎ ሞያዊ ምኽሪ ተሓጊዞም ብትግሃት ስለ ዝሰርሑ ንጥፈታቶም ውፅኢታዊ ኮይኑ ከም ዘሎ ኣፍሊጦም። ዘልምዕዎ ዘለዉ ኣሕምልትን ፍረታትን ኣብ ምምላእ ጠለባት ዕዳጋታት ናቕፋን ኣፍዓበትን ኣስተዋፅኦ ይገብር ከም ዘሎ ጠቒሶም ድማ ብዝረኽብዎ ዘለዉ ውፅኢት ተተባቢዖም ተወሳኺ መሬት ብምድላብ ዝተኽልዎ 120 ኣግራብ ኣራንሺ ኣብ ጽቡቕ ኩነታት ከም ዝርከብ ኣረዲኦም። ኣብ ከተማ ሓጋዝ ንመምርሒታትን ኣገባብ ኣከፋፍላን ግብሪ ዝምልከት ርክብ ምስ ወነንቲ ትካላት ወሃብቲ ኣገልግሎት ተኻይዶም። ሓላፊ ቤት ጽሕፈት ኣታዊ ውሽጢ ሃገር ኣብ ንኡስ ዞባ ሓጋዝ ኣቶ ዘርእሰናይ ሃይሉ ኣብ ዝሃቦ ሓበሬታ ብዛዕባ ዓይነታት ግብሪ፣ ደረጃታት ከፈልቲ ግብሪ፣ መምርሒታት ግብርን ካልእ ምስኡ ዝተኣሳሰር ጉዳያትን ሰፊሕ መብርሂ ሂቦም። ሓላፊ ጨንፈር ምስናዕ ዞባ ዓንሰባ ኣቶ መንግስቲ ኣብ ሳሙኤልን ሓላፊ ጨንፈር ንግዲ ኣቶ ሃብቶም ሰመረን ድማ ንኣጠቓቕማን ዕላማታትን ፈቓድ ንግዲ፣ ኣገባብ ኣተሓዳድሳን ምድስካልን ዝምልከት መግለጺ ኣቕሪቦም። ኣብ ንኡስ ዞባ ሓጋዝ 580 ትካላት ወሃብቲ ኣገልግሎት ኣለዋ። ኣብ ዞባ ማእከልን ባጽዕን ኣፍልጦ ተምሃሮ ብዛዕባ ኣብ ሃገርና ዘሎ ጸጋታት ብመንጽር ቱሪዝማዊ ስሕበት ክብ ንምባል ኣስተምህሮ ተወዲቦም። ብጨንፈር ሚኒስትሪ ቱሪዝም ዞባ ማእከል ኣብ ዝተወደበ ኣስተምህሮ ትርጉምን ኣምርን ቱሪዝም፣ ቱሪዝማዊ ስሕበት ብዓይኒ በጻሕቲ፣ ኤርትራ እትውንኖ ቱሪዝማዊ ኣገዳስነት ዘለዎ ጸጋታት፣ ዘቤታዊ ቱሪዝምን ኣገዳስነቱን ኣብ ዝብሉ ዛዕባታት ሰፊሕ መብርሂ ተዋሂቦም። ኣብቲ ጨንፈር ሓላፊት ጎስጓስን ሓበሬታን ወይዘሮ ኤልሳ ርእሶም ኣብ ዝሃበቶ መብርሂ ኤርትራ እትውንኖ ሰላምን ምቕሉል ተቐባል ጋሻ ሕብረተሰብን ከምኡውን ዘለዋ ተፈጥሮኣውን ታሪኻውን ጸጋታት ሰሓቢት ከም ዝገብራ ብዝርዝር ሓቢራ። ብ12ን 13ን መጋቢት ብጨንፈር ሚኒስትሪ ቱሪዝም ዞባ ሰሜናዊ ቀይሕ ባሕሪ ንተምሃሮ ካልኣይ ደረጃ ባጽዕ ዝተዋህበ ተመሳሳሊ ኣስተምህሮ ድማ ኣፍልጦኦም ብዛዕባ ጥንታውን ታሪኻውን ቦታታት ቅርስታትን ክብ ንምባል ዝዓለመ እዩ። ኣብቲ ጨንፈር ሓላፊ መጽናዕትን ምክትታልን ጸጋታት ኣቶ ኣብርሃም ተስፋ ማርያም ንኣገዳስነት ቱሪዝም ከምኡ እውን እወታውን ኣሉታውን መዳያቱን መብርሂ ድሕሪ ምሃብ እቲ ዞባ ሃብታም ጸጋታት ስለ ዘለዎ ብግቡእ ንምፍላጡን ንምዕቃቡን ንቑሕ ተሳትፎ ዜጋታት ብሓፈሻ መንእሰያት ድማ ብፍላይ ኣገዳሲ ከም ዝኾነ ገሊጹ። ተምሃሮ ብወገኖም እቲ ኣስተምህሮ ውፅኢታዊ ንክኸውን ነቲ ቱሪዝማዊ ቦታታትን ጸጋታትን ብኣካል ንምዕዛብ ቀጻሊ ዑደት ክውደብ ተላብዮም። ኣብ ዞባታት ደቡብን ዓንሰባን ወለንታዊ ልግሲ ደም ንምስሳን ዝምስገን ስራሕ ይዕመም ከም ዘሎ ወኪላት ኤሪና ሓቢሮም። ብመሰረት እቲ ሓበሬታ ኣብ ዞባ ደቡብ ንኡስ ዞባ ዓዲ ዃላ ጨንፈር ማሕበር ወለንታውያን ለገስቲ ደም ክቐውም እንከሎ ንኣገዳስነት ምቋም ማሕበርን ወለንታዊ ልግሲ ደምን ዝምልከት መግለጺ ብሰብ ሞያ ጥዕና ተዋሂቡ። እዚ ከምዚ ኢሉ እንከሎ ኣብ ዞባ ዓንሰባ ብዝተገብረ ጎስጓሳት ተምሃሮ ኮሌጅ ሕርሻ ሓመልማሎን ካልኣይ ደረጃ ቤት ትምህርቲ ዓወት ዒላ በርዒድን ከምኡ እውን ሰራሕተኛታት መንግስትን ሃገራውያን ማሕበራትን ኣብ ከተማ ከረን ደም ድሕሪ ምልጋስ ውሕስነት ቀረብ ደም ኣብ ትካላት ጥዕና ንምውሓስ ከም ዝሰርሑ ገሊጾም። ኣብ ንኡስ ዞባ ተሰነይ እውን ተምሃሮ ካልኣይ ደረጃ ኣብያተ ትምህርቲ ተመሳሳሊ ደም ናይ ምልጋስ ተበግሶ ከም ዝወሰዱ ወኪል ኤሪና ሓቢሮም። ሓለፍቲ ፖሊስ ኣብ ደቡባዊ ቀይሕ ባሕሪ ኣፍልጦ ህዝቢ ብሓፈሻ ናይ ተምሃሮ ድማ ብፍላይ ኣብ ሕጊ ክብ ዘብል ዝዓለመ ሰሚናራት ኣብ ጢዖን ኣፋምቦን ኣካይዶም። ሓላፊ ምርመራ ገበን ሜጀር ገብረ ህይወት ኣርኣያን ሓላፊ ምክልኻል ገበን ሜጀር ክፍለ ማርያም ገብረ ክርስቶስን በበይኖም ኣብ ዘካየድዎ ሰሚናራት ፖሊስ ብዘይ ናይ ህዝቢ ምትሕብባር ተልእኽኡ ብግቡእ ክፍጽም ስለ ዘይክእል ምትሕብባር ነበርቲ ክዓዝዝ፣ ተምሃሮ ድማ ክብርታት ሕብረተሰቦም ክወርሱን ሕጊ ፈሊጦም ንነብሶም ካብ ገበን ነጻ ክኾኑን ተላብዮም። ጸጥታ ንምውሓስ በብከባቢኡ ዝቖመ ኮማዊ ፖሊስ ንርክብ ህዝብን ፖሊስን ዝዕድም ምዃኑ ጠቒሶም ድማ ምስ ህዝቢ ዝግበር ርክባት ውጽኢቱ ዓብዪ ስለ ዝኾነ ብዝለዓለ ከም ዝቕጽልዎ ገሊጹ። ተሳተፍቲ ብወገኖም ተርእዮ ገበናት፣ በደላትን ሓደጋታትን ንምንካይ ዝምድንኦም ምስ ፖሊስ ዝያዳ ከም ዘትርሩ ኣረጋጊጾም። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ይዕድም። ዜና ወጻኢ። ኣሜሪካ ንሰብ መዚ ጉጅለታትን ሩስያ ዕላማ ዝገበረ ሓድሽ በይናዊ እገዳ ከም ዘጽንዐት ብ15 መጋቢት ኣፍሊጣ። ጸሓፊ ሃገራዊ ግምጃ ኣሜሪካ ስቲቭ ማኑሽን ኣብ ዝሃቦ መግለጺ፣ እቲ ሓድሽ እገዳ ን16 ሰብ መዝን ሓሙሽተ ጉጅለታትን ዕላማ ዝገበረ ምዃኑ ብምንጻር፣ ከም መልሰ ግብሪ ናይቲ ንሃገራዊ ጸጥታን ልኡላውነትን ኣሜሪካ ዕላማ ዝገበረ ፈተነ መጥቃዕቲ ሳይበር ከም ዝተወስደ ኣፍሊጡ። ስቲቭ ማንሹን ወሲኹ፣ ንሰብ መዝን ሰብ ጸጋን ሩስያ ዘነጻጸረ ተወሳኺ እገዳታት ክብየን ምዃኑ እውን ኣሚቱ ኣሎ። ምምሕዳር ዋሽንግተን ኣብቲ ኣብ 2016 ዝተኻየደ ፕሬዚደንታዊ ምርጫ ሕቡራት መንግስታት ኣሜሪካ፣ ሩስያ ብፕሮፓጋንዳዊ መናፍሕን መጥቃዕቲ ሳይበርን ብምክያድን ንምጽላው ህቀነታት ከም ዘካየደት እዩ ክኸስስ ጸኒሑ። እዚ ሓድሽ እገዳ ድማ ኣብቲ ሩስያ ኣካይዳቶ ዝበሃል ንጥፈታት ቀንዲ ተዋሳእቲ ንዝነበሩ ዝዓለመ ምዃኑ እዩ ምምሕዳር ዋሽንግተን ዝገልጽ ዘሎ። ነቲ ብምምሕዳር ዋሽንግተን ዝቐርብ ዘሎ ክሲ ኣትሪሩ ክነጽጎ ዝጸንሐ መንግስቲ ሩስያ፣ ኣሜሪካ ብጉዳይ ናይቲ ኣብ 2016 ዝተኻየደ ሓፈሻዊ ምርጫ ኣመሳሚሳ ተጽንዖ ዘላ እገዳ ንዝምድና ክልቲአን ሃገራት መሊሱ ዘሻሕክር ኮይኑ ከም ዘሎ ብምንጻር መልሰ ግብሪ ክህበሉ ምዃኑ እዩ ዘጠንቅቕ ዘሎ። ሩስያ እቲ ተኻይዱ ዝበሃል ዘሎ ናይ ፕሮፓጋንዳን መጥቃዕቲ ሳይበርን ስጉምቲ ዝኾነ ጭብጢ ዘይተረኽቦ ንካልእ ዕላማ ተባሂሉ ዝጋዋሕ ዘሎ ምዃኑ እያ እትወቅስ። እስራኤል ብ15 መጋቢት ኣብ ወሽመጥ ቃዛ ናይ ነፈርትን ታንክታትን ደብዳብ ከም ዘካየደት ካብቲ ከባቢ ዝተፈነወ ዜና ሓቢሩ። በዚ ኣብ ሰሜናዊ ክፋልቲ ወሽመጥ ዝተኻየደ ደብዳብ ሓያሎ ሰባት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ሰብ መዚ ፍልስጤም ገሊጾም። እስራኤል እቲ ደብዳብ መልሰ ግብሪ ናይቲ ካብ ዕጡቓት ፍልስጤማውያን ከም ዝተተኮሰላ ትገልጾ መጥቃዕቲ ሮኬት ምዃኑ እያ እትሕብር። ይኹን እምበር ግዳያት ናይቲ መጥቃዕቲ ሰላማውያን ነበርቲ ወሽመጥ ቃዛ ምዃኖም ተገሊጹ። እስራኤል ኣብ 2014 ኣብ ወሽመጥ ቃዛ ብዘካየደቶ ንኣስታት ሓደ ወርሒ ዝቐጸለ ከቢድ ደብዳብ ልዕሊ 2200 ፍልስጤማውያን ከም ዝተቐትሉ ጸብጻባት የረድኡ። ብዘይካዚ እታ ሃገር ናብቲ ወሽመጥ ንዘእቱ መስመራት ምድሪ ብምዕጻዋ ልዕሊ 1.5 ሚልዮን ነበርቲ ብሕጽረት መሰረታዊ ጠለባት ህይወት ተጸጊሞም ምህላዎም ይሕብሩ። ሚኒስተር ጉዳያት ወጻኢ ሰሜን ኮርያ ሪ ዮንግ ሆ ኣብ ሽወደን ናይ ስራሕ ምብጻሕ ንምፍጻም ሎሚ 16 መጋቢት ከተማ ስቶክሆልም ኣትዩ። መንግስቲ ሽወደን ኣብ ዘውፅኦ መግለጺ፣ ምብጻሕ ናይቲ ላዕለዋይ ዲፕሎማሰኛ ሰሜን ኮርያ ኣብ ምምዕባል ክልተኣዊ ዝምድናታትን ንክልቲአን ሃገራት ዝጸሉ ጉዳያትን ዘተኮረ ዘተ ንምክያድ ዝዓለመ ምዃኑ ኣነጺሩ ኣሎ። ምብጻሕ ሚኒስተር ጉዳያት ወጻኢ ሰሜን ኮርያ ናብ ሽወደን ኣብ መንጎ ፕሬዚደንት ኣሜሪካ ዶናልድ ትራምፕን መራሒ ሰሜን ኮርያ ኪም ጆንግ ኡን ኣብ ዝመጽእ ወርሒ ግንቦት ክካየድ ተሓሲቡ ዘሎ ርክብ ብመንጎኝነት ሽወደን ንምግባሩ ባይታ ዘጣጥሕ ምዃኑ እዩ ዝግለጽ ዘሎ። ሚኒስትሪ ጉዳያት ወጻኢ ሽወደን ኣቐዲሙ ኣብ ዝሃቦ መግለጺ መራሕቲ ኣሜሪካን ሰሜን ኮርያን ኣብ ዘካየድዎ ርክብ ሃገሩ ከም መንጎኛ ኮይና ክትሳተፍ ድልውቲ ከም ዘላይ ክገልጽ ጸኒሑ። መንግስቲ ሽወደን ኣብ መንጎ ኣሜሪካን ሰሜን ኮርያን ክካየድ ኣብ ዝጸንሐ ስቱር ዲፕሎማስያዊ ተበግሶታት ከም መንጎኛ ኮይኑ ንነዊሕ እዋን ክነጥፍ ምጽንሑ እዩ ዝግለጽ። ፕሬዚደንት ትራምፕ ምስ ሰሜን ኮርያዊ መዘንኡ ዝርርብ ሰላም ንምክያድ እወታዊ መንፈስ ከም ዘርኣየ ይፍለጥ። መንግስቲ ኮሎምቢያ ኣወንዚፎ ዝጸንሐ ዝርርብ ሰላም ምስ ተቃዋሚ ሓይሊ ELN ዳግም ከም ዘበራብሮ ብ15 መጋቢት ኣፍሊጡ። ኣብዚ ብመንጎኝነት መንግስቲ ኤኳዶር ኣብ ከተማ ኩዌታ ክካየድ ተወጢኑ ዘሎ ዝርርብ ሰላም ዘላቒ ስምምዕ ምቁራጽ ተጻብኦታት ክብጻሕ ትጽቢት ከም ዝግበር ዝገለጸ መንግስቲ ኮሎምቢያ ዜጋታት ኣብቲ መስርሕ ክሳተፉን ርእይቶኦም ክህቡን እውን ከም ዕላማ ተታሒዙ ምህላው ኣነጺሩ። መንግስቲ ኮሎምቢያ ነቲ ዝርርብ ሰላም ዳግም ከበራብሮ ዝወጠነ ዕጡቕ ሓይሊ ELN እቲ ኣብዚ ወርሒ እዚ ዝካየድ ሓፈሻዊ ባይታዊ ምርጫን ዝመጽእ ወርሒ ግንቦት ዝካየድ ፕሬዚደንታዊ ምርጫን ክሳብ ዝዛዘም በይናዊ ናይ ምቁራጽ ተኹሲ ስጉምቲ ከም ዝወስድ ድሕሪ ምሕባር እዩ። መንግስቲ ኮሎምቢያ እቲ ዕጡቕ ሓይሊ ንሓይልታት ጸጥታን ቁጠባዊ ትካላትን ዕላማ ብምግባር ዘካይዶ መጥቃዕቲ ድሕሪ ምሕያሉ ኣብ ዝመጽእ ወርሒ ጥሪ እዩ ነቲ ኣበጋጊስዎ ዝነበረ ዝርርብ ሰላም ብምቁራጽ ኣብ ልዕሊ ዕላማታት እቲ ዕጡቕ ሓይሊ ዘካይዶ መጥቃዕትታት ኣዛይድዎ ጸኒሑ። እዚ መበል ሓምሻይ ምዃኑ ዝግለጽ ዝርርብ ሰላም መንግስቲ ኮሎምቢያን ተቃዋሚ ሓይሊ ELNን ምርጫታት ኮሎምቢያ ብዘይ ጸጥታዊ ስግኣት ንኽዛዘም ልዑል ተስፋ ተነቢሩሉ ከም ዘሎ ይግለጽ። መንግስቲ ኮሎምቢያ ምስ ዝዓበየ ዕጡቕ ተቃዋሚ ሓይሊ ፋርክ ስምምዕ ሰላም ብምኽታሙ እቲ ተቃዋሚ ሓይሊ ኣጽዋሩ ብምውራድ ኣብ ፖለቲካዊ መስርሕ እታ ሃገር ክሳተፍ በቒዑ ከም ዘሎ ይፍለጥ። ኣብ ፍሎሪዳ ሕቡራት መንግስታት ኣሜሪካ ዝተሃንጸ ሓድሽ መንገዲ ኣጋር ድንድል ብ15 መጋቢት ዛጊት ጠንቁ ብዘይተፈልጠ ምኽንያት ብምፍራሱ ብውሕዱ ኣርባዕተ ሰባት ከም ዝሞቱን ልዕሊ 10 ካልኦት ከም ዝቖሰሉን ተገሊጹ። በቲ ኣብ ሓደ ካብ ቀንዲ መስመራት መጓዓዝያ ተሽከርከርቲ ዝተኸስተ ሓደጋ ምፍራስ 950 ቶን ዝምዘን ድንድል ሓያሎ ተሽከርከርቲ ከም ዝዓነዋ ዘጋውሓ ማዕከናት ዜና ብፍርስራስ ዝተደብዩ ከይህሉ ስራሓት ምድሓን ህይወት ይቕጽል ከም ዘሎ ሓቢረን። እቲ 53 ሜትሮ ዝቑመቱ ድንድል ንዩኒቨርሲቲ ፍሎሪዳ ምስ ከተማ ስዊት ዎተር ንምርኻብ ተባሂሉ ዝተሃንጸ ምዃኑ ዝሓበሩ ሰብ መዚ ምምሕዳር ከተማ ፍሎሪዳ ብ10 መጋቢት ኣብ ውሽጢ 6 ሰዓታት ተሃኒጹ ንኣገልግሎት ከም ዝተኸፍተ ገሊጾም። ናይ መወዳእታ ዜና። ክሊማዊ ለውጢ ንምግታእ ዕቱብ ስጉምቲ ምስ ዘይውሰድ ክሳብ መወዳእታ ናይ ዝሒዝናያ ዘለና ክፍለ ዘመን ብውሕዱ 50% ናይ እንስሳታት ዘገዳምን ኣትክልትን ካብ ገጽ ምድሪ ክጠፍኡ ከም ዝኽእሉ ውፅኢት ሓድሽ ኣከባብያዊ መጽናዕቲ ኣሚቱ። ብመሰረት መጽናዕቲ እቲ ተርእዮ ብኸም ዘለዎ እንተቐጺሉ ብዝስዕብ ባህርያዊ ሓደጋታት 60% ካብ ኣትክልትን 50% ካብ እንስሳታትን ናይ ሞት ሓደጋ ከንጸላልዎም እዩ። ኣብ ሓያሎ ከባቢታት ዓለም ዝኽሰት ዘሎ ዕልቕልቕ ባርዕን ካልእ ባህርያዊ ሓደጋታትን ሳዕቤን ክሊማዊ ለውጢ ምዃኑ ዝጠቐሰት መጽናዕቲ ድሮ ኣብ ስነ ህይወታዊ ብዙሕነት ኣሉታዊ ጽልዋ ይገብር ከም ዘሎ ኣረዲኡ። ነቲ መጽናዕቲ ዘካየዱ ክኢላታት ክሳራታት ንምጉዳል ትግባረ ናይቲ ኣብ 2015 ኣብ ፓሪስ ዝተበጽሐ ስምምዕ ምንካይ ክሊማዊ ለውጢ ክቀላጠፍ ጸዊዖም ኣለዉ። ብመሰረት ስምምዕ ክሊማዊ ለውጢ ንምምካት መጠን ሙቐት ዓለም እንተወሓደ ብ2 ዲግሪ ሴንቲግሬድ ክጎድል ውጥን ኣሎ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩህ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ክፍሊ ባህልን ስፖርትን ዞባ ደቡብ ንዕቤት ስፖርት ዞባ ደቡብ ዝዓለመ ኣብ መርሓ መደብ ንጥፈታት ስፖርት ፋይናንሳዊ ኣሰራርሓ ዘተኮረ ርክብ ምስ ኮሚሽነራት ስፖርትን ሓለፍቲ ምምሕዳራት ፋይናንስ 12 ንኡሳን ዞባታት ዞባ ደቡብ ርክብ ኣካይዱ። ኣብቲ ብ13 መጋቢት ኣብ መንደፈራ ዝተኻየደ ርክብ መርሓ መደብ 12 ጨናፍር ስፖርትን ዞባታትን ብሓሙሽተ ፌደሬሽናት ዞባ ደቡብ ዝተተሓዘ ውድድራት ስፖርትን ብግዜን ቦታን ተነጺሩ ክቐርብ እንከሎ፣ ንዕቤት ስፖርት ዞባ ደቡብ ዝሕግዝ ንሕጋዊ ፋይናንሳዊ ኣሰራርሓ ዝምልከት ሰፊሕ መብርሂ እውን ብክኢላታት ፋይናንስ ቀሪቡ። ኮሚሽነር ስፖርት ዞባ ደቡብ መምህር ሃይለማርያም ገብረመድህን ኣብ ዘስምዖ ቃል፣ ኣብዚ ዓመት እዚ ነቲ ብዝተፈላለየ ምኽንያታት ተዳኺሙ ዝጸንሐ ስፖርታዊ ንጥፈታት ዞባ ደቡብ ንምብርባር፣ እታ ኣብ ዞባ ማእከል ትወዳደር ዝነበረት ክለብ ብሽክለታ ብክልቲኡ ጾታ ዳግማይ ክትቐውም፣ ዙር ዞባ ደቡብን ብሊግ ዞባ ደቡብን ዝፍለጥ ውድድራት ኩዕሶ እግሪ ብዝማዕረገ ኣገባብ ክካየድ፣ ከምኡውን ኩለን ፌደሬሽናት ብርክት ዝበሉ ውድድራት ንኸካይዳ ስልጠናታት ንክወሃብን ተመዲቡን ዘድሊ ባጀት ተታሒዙሉን ከም ዘሎ ብምግላጽ፣ ኮሚሽነራት ስፖርትን ምምሕዳራት ንኡሳን ዞባታት ተወዳዳሪ ብቕዓት ዘለዎም ስፖርተኛታት ንምፍራይ ኣበርቲዖም ክሰርሑ ኣዘኻኺሩ። ሓላፊ ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ኣብ ዘስምዖ መዛዘሚ ቃል፣ ዕቤት ስፖርት ብውሑስ መንገዲ ንኽረጋገጽ ብዲሲፕሊንን ብክእለትን ንኡሳን ዞባታት ደቡብ ዝውክሉ ስፖርተኛታት ምፍራይን ኮማዊ ተሳትፎ ብመንጽር ባጀት ዘይኮነ ብመንጽር ዋንነት ስፖርታዊ ስምዒትን ክስርሓሉ፣ ተሳትፎ ደቂ ኣንስትዮ ድማ ብዝለዓለን ብዝተወደበን መንገዲ ክድፋኣሉ ብምዝኻር፣ ክፍሊ ባህልን ስፖርትን ዞባ ደቡብ ምስ ኮሚሽን ስፖርት ብምውሃድ ብቕዓትን ናይ ምውድዳር መንፈስን ስፖርተኛታት ዞባ ደቡብ ናብ ዝለዓለ ጥርዙ ንምብጻሕ ክሰርሕ ምዃኑ ኣረጋጊጹ። ተሳተፍቲ ብግደኦም እቲ ዝተኻየደ ርክብ ኣብ ዕለታዊ ስርሖምን ስፖርታዊ ንጥፈታት እወታዊ ጽልዋ ከም ዘለዎ ብምጥቃስ፣ ተመሳሳሊ ርክባት ምስ ኣባላት ፌደሬሽን ንኡሳን ዞባታት ምክያድ ንዝያዳ ውሁድ ኣሰራርሓን ዕቤት ስፖርትን ስለ ዝሕግዝ ክፍሊ ባህልን ስፖርትን ክሰርሓሉ ኣዘኻኺሮም። ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።